ሰላም ሰላም፣ እዚ ቪድዮ እዚ ብምርኣይኩም ብጣዕሚ ደስ ይብለና። ሕጂ ከዓ ሕፅር ኣቢለ ብዛዕባ ሳምሄር ክገልፀልኩም እየ። ኣብ ዝነብሮ ዘለካ ቦታ ነዊሕ ኣይገበርካን። ክሳብ ሕጂ ከዓ ኣብ ዝተፈላለዩ ትካላትን ምምሕዳራትን ዝሰርሑ ሰባት ተላሊኻ ኣለኻ። ናይ ነይ ዘላ ማሕበራዊ ናብራ ዘላሊኻ ሰባት ከ ተላሊኻ ዶ? ድሌት ኣለካ ተኮይኑ ኣብ ሳምሄር ክትምዝገብ ትኽእል። ብድሕሪኡ ንሓደ ዓመት ዝኣክል ምስ ሓሙሽተ ነይ ዘላንዳውያን ኣብቲ ትነብሮ ዘለካ ቦታ ዝቕመጡ ነራኽበካ። ምስኦም ኮንካ ናይ ኔዘርላንድ መጻኢኻ ተማዕብል። ንኣብነት ቋንቋ ኔዘርላንድ ዳች ምምዕባል፣ ስራሕ ምድላይ ወይ ትደሊ ዓይነት ትምህርቲ ንምርካብ ይተሓባበሩኻ። ከምኡ ውን ኣብ ኔዘርላንድ ኣብ ገዛኻ ከም ኣብ ዓድኻ ዘለካ ኮይኑ ንክስማዓካ ይሕግዙ ማለት እዩ። ምስኦም ኮንካ ኣብ ዝተፈላለዩ ንጥፈታት ትገብር። ንኣብነት ምግቢ ምክሻን ድዩ ብሓንሳብ ኮንካ ምግቢ ምብላዕ ወይ ስፖርታዊ ንጥፈታት ምግባር፣ ታሪካዊ ቦታታት ምድህሳስ፣ እቲ ትገብርዎ ዓይነት ንጥፈታት ኣብቲ ናትኩም ድሌታት ዝተመርኮሰ ይኸውን። ብድሕሪ ሓደ ዓመት ከዓኒ ሌላ ባይታ ይፈጥረልኩም ማለት እዩ። ሕጂ ንደልዮም ዘለና ሰባት ኣብቲ ትነብሮ ዘለካ ቦታ ነዊሕ ዘይገበርካ ናይ ኔዘርላንድ ማሕበራዊ ናብራ ንምፍላጥ ጠቕብለዎ ምስ ትብሉ፣ ከምኡ ውን ምስ ሰባት ዘለኩም ርክብ ንምስፋሕ ናይ ዳች መሓዙት ምግባርን ንዓመት ዝኣክል ብተገዳስነት ንምስታፍ ድሌት ኣለኩም እንተኮይኑ ትምዝገቡ ማለት እዩ። ንዝያዳ ሓበሬታ ኣብቲ ንገብሮ ናይ መላለይ ኣኼባ ንክትሳተፉ ብትሕትና ንሓትት። ንዝያዳ ሓበሬታ ብቴሌፎን፣ ብኢሜይል ወይ ከዓ ብዋትስኣፕ ክትረኽቡና ትኽእሉ ማለት እዩ። ተስፋ ንገብር ኣብ ቀረባ እዋን ክንራኸብ ማለት እዩ። ሰሰናዩ